ድምፂ ኣሰና። እዚ ካብ ከተማ ለንደን ዝመሓላለፍ ድምፅኹም ድምፂ ኣሰና እዩ። ነቒሉ፣ ጎበዝ ነቒሉ፣ ነቒሉ፣ ሓፋሽ ነቒሉ፣ ምልኪ ውሑዳት ከዓሉ ነቒሉ፣ ሰዓት ኣቒሉ። ወገነይ ዕሰል ሕበር ስበር፣ ወገን ተኣከብ ተሰብሰብ። ወገን፣ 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 ወገን ተኣከብ ተሰብሰብ። ፍልልይካ ናጸብ ተላዘብ። ሰላም ንህዝቢ ተመነ፣ ኣኺልና ኣሎ ትቐነ። ዓደይ ብምቕዋም ትዳነ፣ ሰዓት ኣኺሉ። ድምፂ ኣሰና ብሳትላይት ኣብ ናይል ሳት ኣብ 11679 ሜጋሄርትስ ፖላራይዜሽን ቨርቲካል ናብ ኤርትራን ከባቢኣን መዓልታዊ ን24 ሰዓታት ዝመሓላለፍ፣ ኣብ መላእ ዓለም ዝርከቡ ኤርትራውያን ኣብ ዝደለይዎ ሰዓት ኣብ መርበብ ሓበሬታ ኣሰና.com ብኢንተርነት ዝከታተልዎ፣ ብወለንታዊ ኣበርክቶ ህዝቢ ተደጊፉ ድምፂ ህዝቢ ዘቃልሕ ነፃ መደበር ፈነወ ራድዮ ኤርትራውያን እዩ። ሰዓት ኣኺሉ፣ ባቡር ነቒላይ፣ ሰላም ንኤረይ ናበለት ሕምባላ። ሰዓት ኣኺሉ፣ ባቡር ነቒላ፣ ሰላም ንኤረይ ናበለት ሕምባላ። ሰላም ክቡራት ተኸታተልቲ ድምፂ ኣሰና፣ ከመይ ትውዕሉ? ኣብ ናይ ሎሚ ረቡዕ 11 ሓምለ መደብና ፈለማ ዜና ቀጺልና ካብ ተኸታተልትን ኣበርከትን ኣሰና ዝተላእኩልና ክልተ ጽሑፋት ከነቕርበልኩም ኢና። ሕጂ እምበኣር ዜና እንሆ በርእስታቱ ክንጅመር። ኣብ ውሽጥን ወጻእን ዝርከቡ ኤርትራውያን ውልቀ መላኺ ኢሳያስ ስልጣኑ ንምንዋሕ ኣብ ድልየት ሰላም ኤርትራውያን ተሓቢኡ ምስ ኢትዮጵያ ዝገብሮ ዘሎ ሕግብግብ ውሕስነት ከም ዘይብሉ ይገልጹ ኣለዉ። ቀዳማይ ሚኒስተር ኢትዮጵያ ኣብ ኤርትራ ኣስመራ ኣብ ዝበጽሓሉ ተደምረናል አንድ ሆነናል ኢለን ክጭርሓ ኣብ ቴሌቪዥን ዝተረኣያ ኣዋልድ በቲ ብህግደፍ ዝምወል ሃማማት ተመዲበን 300 ናቕፋ ዝተኸፍላ ዕሱባት ከም ዝኾና ምንጭታት ሓቢሮም። ህዝቢ ዓዲ ቀይሕ ባንዴራ ኢትዮጵያ ኣብ ከተምኡ ምትካል ከም ዝኣበየ ምንጭታት ካብቲ ቦታ ሓቢሮም። ሓያሎ ዲፕሎማሰኛታት ሕቡራት ኢማራት ዓረብ ንኤርትራን ኢትዮጵያን ብምትዕራቓ ይምጉስዋ ከም ዘለዉ ኸሊጅ ታይምስ ሓቢሮም። መንገዲ ኣየር ኢትዮጵያ 17 ሓምለ ወግዓዊ በረርኡ ናብ ኣስመራ ክጅምር ምዃኑ ተፈሊጡ። ጸሓፊ ጉዳያት ወጻኢ ኣሜሪካ ማይክ ፖምፒዮ ናይ 20 ዓመት ግጭት ኣብቂዑ ኣብ መንጎ ኤርትራን ኢትዮጵያን ሰላምን ጸጥታን ምስፋኑ ብሓጎስ ከም እተቐበሎ ብወግዒ መግለጺ ኣፍሊጡ። ዋና ጸሓፊ ውድብ ሕቡራት ሃገራት ነቲ ኣብ መንጎ ኤርትራን ኢትዮጵያን ተበጺሑ ዘሎ ናይ ሰላም ስምምዕ ተስፋ ሰላም ኣፍሪቃ ክብል ሞጒስዎ። ዜና ብዝርዝር። ኣብ ውሽጥን ወጻእን ዝርከቡ ኤርትራውያን ምስ ህዝቢ ኢትዮጵያ ዝምድንኡ ናብ ንቡር ክምለስ ሰናይ ባህግን ድልየትን እኳ እንተለዎ፣ እቲ ብደም ንጹሃን ኤርትራውያን ዝጨቀወ ውልቀ መላኺ ኢሳያስ ኣብ ክቱር ድልየት ሰላም ህዝቢ ተሓቢኡ ምስ ኢትዮጵያ ዝገብሮ ዘሎ ሕግብግብ ግን ውሕስነት ከም ዘይብሉ ይገልጹ ኣለዉ። ንሳቶም ን27 ዓመታት ስልጣን ገቢቱ ሃገራዊ ቅዋም ኤርትራ ብምውጋን ብህዝቢ ዝተወከለ ባይቶን ነጻ ቤት ፍርድን ዘይብሉ ዘይሕጋዊ ምልካዊ ስርዓት መስሪቱ ህዝቢ ይጭፍጭፍ፣ ዝጨዊ፣ ዝኣስር ዘሎ ኢሳያስ ብኢደ ዋኒኑ ኲናት ወሊዑ ዓሰርተታት ኣሽሓት ኤርትራውያን ኣብ ኲናት ኣህሊቑ ነቶም ዝተረፉ ኣደዳ ስደትን ውርደትን ዝገበረ ኣረሜን ከም ምዃኑ መጠን ውሕስነት ዘለዎ ሰላም ከምጽእ ባህሪኡ ከም ዘየፍቅደሉ ኣገንዚቦም። ብተኣምር ጠባዩ ቀይሩ እንተ ደኣ ኮይኑ፣ ቅድሚ ኩሉ ነቶም ሰላም ከስፍኑ ቅዋማዊ ስርዓት ክትከል ብምሕታቶም ጥራይ ኣብ ኣብያተ ማእሰርቲ ዳጒንዎም ዘሎ ናይ ፖለቲካ መራሕትን ጋዜጠኛታትን ነጻ ክለቆም፣ እቲ ኣብ 1997 ዝጸደቐ ሃገራዊ ቅዋም ተተግቢሩ፣ ብኡ መሰረት ሃገራዊ ምርጫ ዘካተተ ምስግጋር ናብ ዲሞክራሲ ክካየድ፣ ኩሎም ቶም ቅዋም ዘየፍቅዶም እቲ ጠንቂ ስደት ኮይኑ ዘሎ ደረት ኣልቦ ሃገራዊ ኣገልግሎት መንእሰያት ኤርትራ ኣብቂዑ፣ መንእሰያት ኤርትራ ነጻ ኮይኖም ንቡር ህይወቶም ክመርሑ፣ ናጽነት ዘረባን ጋዜጣን ክሕሎ፣ ልዕሊ ኩሉ ድማ እቲ ኣብ ልዕሊ ህዝቢ ኤርትራ ብዝፍጽሞ ገበናት ተሓታቲ ክኸውን ከም ዘሎ ኣተሓሳሲቦም። እዚ ግን ኢሳያስ ባዕሉ ፈትዩ ክገብሮ ትጽቢት ከም ዘይግበረሉ ብምጥቃስ፣ ህዝቢ ኤርትራ ምእንቲ መሰሉን ክብረቱን ብትብዓት ክቃለስ ከም ዝግብኦ ኣዘኻኺሮም። ልዕሊ ኩሉ፣ ኣብዚ ኤርትራ ብሓደ ፋሉል ውልቀ ሰብ ኣብ እትምርሓሉ ዘላ እዋን፣ ከም ሃገር ልኡላውነታን ናጽነታን እውን ኣብ ሓደጋ ይኣቱ ስለ ዘሎ፣ ህዝቢ ኤርትራ እቲ ብመስዋእቲ ዝረኸቦ ናጽነት ኣብ ዋጋ ዕዳጋ ከይኣቱ ብትኩርነትን ትብዓትን ክከላኸለሉ ከም ዝግባእ ኣተሓሳሲቦም። እዚ ከምዚ ኢሉ ከሎ፣ ቀዳማይ ሚኒስተር ኢትዮጵያ ኣብ ኤርትራ ኣብ ኣስመራ ኣብ ዝበጽሓሉ እዋን፣ "ተደምረናል፣ አንድ ሆነናል፣ ምስ ኢትዮጵያ ተደሚርና ኢና፣ ሓደ ኮይንና ኢና" እናበላ ኣብ ሰላማዊ ሰልፊ ዝጭድራ ዝነበራ መንእሰያት ኣዋልድ፣ በቲ ዓብደላ ጃብር ድሕሪ ምእሳሩ የማነ ገብረኣብ ማንኪ ዝተረከቦ ስለያዊ መሓውር ህግደፍ ኮይኑ ዘገልግል ሃማመተኤ ኣምሓርኛ ዝኽእላ ተባሂለን ብሃሰስ ድሕሪ ምእካበን፣ ስእሊ ኢሳያስን ኣብን ዘለዎ ማልያ ተዓዲለን፣ ነታ መዓልቲ 300 ናቕፋ ተዋሂበን ክጭድራ ዝተቖጽራ ኣርሆታት ምዃነን ካብ ኣስመራ ዝበጽሓና ኣረጋጊጹ። ብዘይክአን ብተመሳሳሊ መንገዲ ህግደፍ ሓደ ዓይነት ሽፎን ዓዲሉ፣ ንኣርተፊሻል ጸጉርን ቁነን ዝመወለን ኣንስቲ ብድሕሪአን ተሰሪዐን የዳምቓን ይዕልላን ከም ዝነበራ እውን ኣረዲኦም። እዚ ኸኣ እቲ ብዓቕሊ ጽበት ተዋሒጡ ዝጸንሐ ውልቀ መላኺ ኢሳያስ፣ ነዚ ኩነታት ብዝተኻእሎ መጠን ሓሊቡ መጻንሒ ዝኾኖ ግዜ ክልቅብ ክሳብ ክንደይ ናብቲ ዝተሓተ ደረጃ ወሪዱ የዕለብጥ ከም ዘሎ ዘርኢ ምዃኑ ኣገንዚቦም። ይኹን እምበር፣ ስድራ ቤት ስዉኣት ኤርትራ ብሰላም ከም ህዝቦም ሕጉሳት እኳ እንተኾኑ፣ እንተ እቲ ኢሳያስ ብስም ልኡላውነት ሃገር መንእሰያት ደቆም ቀዚፉ ምስ ቀዳማይ ሚኒስተር ኢትዮጵያ ክገብሮ ዝወዓለ ጠገለ ዘይብሉ ኮሸምሸም ግን ከም ዘጉሃዮም እቶም ምንጭታት ኣረዲኦም። ብኻልእ ወገን፣ ህዝቢ ዓዲ ቀይሕ ባንዴራ ኢትዮጵያ ኣብ ከተምኡ ምትካል ከም ዝኣበየ ምንጭታት ካብቲ ቦታ ሓቢሮም። ሓያሎ ዲፕሎማሰኛታት ሸኽ መሓመድ ቢን ዛይድ ኣል ናህያን ወራሲ ዓራት ሕቡራት ኢማራት ዓረብ ነተን ን20 ዓመታት ኣብ ግጭት ዝጸንሓ ኤርትራን ኢትዮጵያን ብምትዕራቑ ይምጉስዎ ከም ዘለዉ ኸሊጅ ታይምስ ሓቢሩ። ሚኒስተር ጉዳያት ወጻኢ ኢትዮጵያ ወርቅነህ ገበዩ፣ ኣብ መንጎ ሃገርናን ኤርትራን ታሪኻዊ ዕርቂ ምፍጻሙ ልዑል ሸኽ መሓመድ ቢን ዛይድ ኣል ናህያን ብዝገበሮ ቀጻሊ ጻዕርን ምምኽኻርን ምዃኑ ብምጥቃስ፣ በቲ ዝተጻወቶ ተራ ከም ዝሞገሰቶ እቲ ብእንግሊዝ ዝሕተም ጋዜጣ ኣብ ዜንኡ ኣስፊሩ። ዶክተር ኣንዋር ገርግሽ፣ ኢማራት ካብ ኩለን ሃገራት ዓረብ ኣብ ቅድመ ግንባር ተሰሪዓ፣ ኣብቲ ኣገዳሲ ዞባ ቀርኒ ኣፍሪቃ ቁልፊ መሓዛ ኮይና ከም ዘላ ብምግላጽ፣ ንኢማራት ከም ዘሞጎሳ ምግላጹ እውን እቲ ጋዜጣ ጠቒሱ። ተዓዘብቲ ናይቲ ከባቢ፣ እቲ ኣብ መንጎ ኤርትራን ኢትዮጵያን ዝተገብረ ዕርቂ፣ ኢማራት ንመራሕቲ ናይተን ሃገራት ብሓይሊ ገንዘብ ደሊላ ከም ዝገዝኣቶ እውን ይሕብሩ። ወራሲ ዓራት ኢማራት ንኢትዮጵያ ብወፍርን ቀጥታዊ ሓገዝን 3 ቢልዮን ዶላር ከም ዝሃቦ ብወግዒ ክእወጅ ከሎ፣ እቲ ንውልቀ መላኺ ኢሳያስ ዝተዋህበ ግን ዓቐኑ ይኹን መኣትውኡ ኣይተፈልጠን። መንገዲ ኣየር ኢትዮጵያ 17 ሓምለ ወግዓዊ በረራ ናብ ኤርትራ ክጅምር ምዃኑ ዋና ኣካያዲ መንገዲ ኣየር ኢትዮጵያ ኣቶ ተወልደ ገብረመድህን ሓቢሩ። ንሱ ነቲ ተኸፊቱ ዘሎ ሓድሽ ምዕራፍ ዕርቅን ሰላምን ቀዳማይ ህዝባዊ በረራ ብ17 ሓምለ ብምክያድ ከም ዝፍልምዎ ኣገንዚቡ። መንግስታዊ ናይ መራኸቢታት ክፍሊ ኢትዮ ቴሌኮም እውን ናብ ዓማዊሉ ናይ ቴክስት መልእኽቲ ብምስዳድ ኣብ መንጎ ኤርትራን ኢትዮጵያን ናይ ቴሌፎን ርክብ ዳግም ከም እተጀመረ ኣበሲሩ። ጸሓፊ ጉዳያት ወጻኢ ኣሜሪካ ማይክ ፖምፒዮ ናይ 20 ዓመት ግጭት ኣብቂዑ ኣብ መንጎ ኤርትራን ኢትዮጵያን ሰላምን ጸጥታን ምስፋኑ ብሓጎስ ከም እተቐበሎ ትማሊ 10 ሓምለ ኣብ ዘውጽኦ ወግዓዊ መግለጺ ኣፍሊጡ። ንሱ ብሓባራዊ ምኽታም ስምምዕ ሰላምን ዕርቅን ጀሚሩ ዘሎ ንቡር ዝምድና ኤርትራን ኢትዮጵያን ክልቲኦም ህዝብታት ኣብ ሓባራዊ ባህጎምን ጥቡቕ ዝምድናን ከተኩሩ ባይታ ከም ዝፈጠረሎም ኣገንዚቡ። ኣሜሪካ ነቲ መስርሕ ንምድጋፍ ድልውቲ ምህላዋ እውን ኣረጋጊጹ። እዚ ከምዚ ኢሉ ከሎ፣ ድሕሪ ምፍርራም ስምምዕ ኤርትራን ኢትዮጵያን፣ ኣዲስ ኣበባ ዝበጽሐ ዋና ጸሓፊ ውድብ ሕቡራት ሃገራት ኣንቶኒዮ ጉተረስ፣ ነቲ ኣብ መንጎ ኤርትራን ኢትዮጵያን ተበጺሑ ዘሎ ናይ ሰላም ስምምዕ ተስፋ ሰላም ኣፍሪቃ ክብል ኣብ ቤት ጽሕፈት ሕብረት ኣፍሪቃ ንዝተረኽቡ ጋዜጠኛታት ገሊጹሎም። ድሕሪ እዚ ተበጺሑ ዘሎ ስምምዕ፣ እቲ ኣብ ልዕሊ ኤርትራ ካብ 2009 ጸኒሑ ዝጸንሐ እገዳ ከብቅዕ ከም ዝኽእል እውን ኣሚቱሎም። ዝኸበርኩም ሰማዕትና፣ ዜና ኣብዚ ይፍጸም። ድምፂ ህዝበይ ይስማዕ ኣሎ፣ ደም ንጹሃት ይጠርዕ ኣሎ። ወገን፣ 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 ወገን ይደልዩ ረዳኢ ኣጆኻ ዝብሎ፣ ኣለኹ ዝብሎ። ክቡራት ተኸታተልቲ ድምፂ ሰና፣ ናይ ሎም መደብ ናብዚ ይፍጸም። ጽባሕ ብኻልእ ትሕዝቶ ክሳብ ንምለሰኩም ብሰላም ጽንሑ። ኣለኹ በሎ፣ ኣጆኻ በሎ።